سلام زي خبركم تخطاتلتي بين تي في نلو مسولس إسرائيل شمونتن مجابيت زت دالو على توزينات تزلكم متسلخو كم وتروك يصف تصامر رباطنا ناخد كتاتلنا ندعدمكو بقدام النتقار استزينا قدامي منستر أبي كاب سلطانو خورد يحسب ديوز بالحطو قريب له جرمن هي يوكرين كتس بين زت انها زمناويان تانكتات ليوبارد لإخا أبا أمريكا بيت مرتي بستقبر تخصي شو دوش سبات تقاتلهم أبدو أمريكان مكسيكون بستلع بارع للي 37 مويتهم بارلما أوغندا حد عينة صوت هزلو متس أمرتي بموت كغطعو أمام خمس غربا كالين زد هسس مدبات حزلكم همت إلخو سنين ناي مكتتال جزيه إن داتا منخم أبزا چانال دمه ناي وترو تختاتلتي نختكونو سابسكرايب بمقوار ناي دول ملكت كتوقو بخبري يقدمكم قدامي منستر أبي كاب سلطانو غوردي حسب ديوز بالحطو قريب له أولات بارلما أمبل عصر تحدث سرعة خيبا بايتو وكلت هزبي نبيت مخرو وكلت هزبي نمقراب أبايتو نزركبو قدامي منستر أبي أحمد ترير حطوتاتي محلال فلوم أبالات بايتو كساب حجو وسان حطوتات غربون كلو هزيوم دما أمل هاجر زي مهلاو سلامن تستان إنه وسخ الزخير زلو واقع من نبابروم سنة تندخلنا سيفيلاتن لولاو نتت هاجر سنة سنة من محدارن معبالن يركبوم نتقومتي هاجرو من قصاص أمحارا ويكا نامازو كل أبال بايتو كريستيان تادلم أتي أبال بايتو بخبير جهز السبو مسلات زي تخصصه منقسي مرح يوزبلو كاب سلطان خور يحسب ديزبل حتو عاربوم بجبنات عنصر سباو نتمنت مسار الزجبره جبنات متنات عليتن سرق منتن تحتتو كساب كنده دلوات يهم كبل أبال بايتو كريستيان قاليتهم أبال بايتو بيتو سخي نز حتى تحتو تتاب كند زملس إن حتى تنتي زمت له هزب كامز تلوه وعلوا منقسين مفتعم وريت كامز علم بموقاس إن حتى تيزن عصر ويتات كامز زنبلون هو غيسوم زحتوك حتى كاكلخو نتتوكلو هزبي كابز اللكات اللي استبقسه آيكونن يلوم كابز حليفو أبال بايتو كريستيان منقستي أبتاكر كند منشي زي وحسنتي خبر كاسيسوم كالوت أبال بايتو نغداوي منستر أب منغو أحزاب زنبرا متحقاز ببغربي شرشر عطقات حيلتاتن زي حقاوات صوارن يبزح خمزولو بزملكت حطوتات قاتيمو معلوم أبستفل عليك وابتات تاقر ناتا من قصاص سيفلات زي مهلاو تغيسوم أغدمو أب مجمار أخيبا حطوتات أبال بايتو عبدل سلمن حسين أب كربا ونتقجت بسلام وفتح بك حرز غربت صوعيتات نتي أب كل أورميا زكاير زلو تدرو قجت نمفتح مدبالو دي ويس منقسي زخون مدب قالو هزب الحطو آريبو نيروم أب زحلفو سلسة عمتات أب كل أورميا أب معرابن دوبن أورميا مسعود أغات حيلتات أب زكاير زلو قجت بزحات هيوتن نبرتن تدمتيزون هي غتسلنا اللوم بمسارة منقستي كل أورميا نزقونتي بسلام ومنقدك فتح زغربو صوعيت بمرحنة أونكشنة نتي صوعيت مقبال أو انتو ملاش وكان تهابم بخلتي وجن ترجم زلو مسرح سلام آية خيرن ويكسر كم زلو آية ردان منقست فيرال نتي سنة سلام زفترة أجمع نمفتحن حكينا سلام نمتان تعين استراتيجي خطر ألو كبلون حاتيتم موجا أبو بولغاز تبهلك على أبال بايتو كابز تفراليك وبتاعت هاجر زمت زي حجاو عطوات حيلتاتن زي حجاو أطوارن رسكة مهما أكل عمتن هبكة المجبر نعب كتما أديس أبات ودي ولو يلوم أبال بايتو موجا نقدام منستر نزوم نايتفات حيلتاتن مكاتب منقس انتهي يقبر ألو كبل حاتيتم أبال بايتو سامن يسهلو بوغنو أمونغو كللات أمحران أوروميان روان امتان كابوليتيكينياتات كلتيو كلات زوهاب مجلسيتات بالارايز زقبرن زعبين زخين زلو تساقم آتاعيزم دكتور كفنا إيفاز تبالك على أبال بايتو بزعبا تسفا سلام أمونغو فيرال منقسن حوحاتن كمون أمونغو منقسن سراويت حرنة أورومون كلو زخيل تأخلوتا سلام بترهزك أو مودبات حاتيتم أزوم سبا سلام انتاليو انتاي يسؤنو مس شانه سلام انتاليو خا انتاي يسؤنو بمبال أب كل أوروميا بزتخير كوينات أب كتوا بوليتيكا محبراوي هود زيس عبو سفيح انواتن قدعاتن حاتيتو قليتم هزبي بزوح يقفع له أب زغرب أوان بهراو كلات منقست أوروميا مستم أب كل أوروميا زنقاسا أزعطوات سلام كلو تقويعم بمبالزي صاوعت سلام كساب حجابي بصحو كمون ويساباتن زناي سلام دردر بهانقوتا يصبيو خمزلو حويسم بتوسخا وشت منغستي قلباتات نهاجر مفراس مدب كمزلو من سلفي بلصقنا هاجرن حزبن طاليمو زبل سافي امنت كم زنبره قليصم قداي منستر ابزهو ملسي اب كلو اورميانا اسات حموش عامتات زصنح وتادرو قچس نمفتح قصال صاري كمزلون املكيتم قداي منستر ابزهو ملسي اب كلو اورميانا
ለ35 ዓመታት ዝጸንሐ ወታደራዊ ግጭት ንምፍታሕ ቀጻሊ ጻዕሪ ከም ዘለውን ኣመልኪቶም ናሕልታት ፌደራልን ክልልን ብሓደ ወገን ኣባላት ሰራዊት ሓርነት ኦሮሞ ድማ በቲ ካልእ እቲ ግጭት ንምፍታሕ ኣድላይነት ካብ ኦሮሚያ ዝመጹ ኣባላት ባይቶ ዝተላዕለ ኮይኑ ክልተ ኣባላት ባይቶ ነቲ ግጭት ንምፍታሕ ዝኾነ ይኹን ጻዕሪ እንተሃልዩ ብግልጺ መልሲ ክህቡ ሓቲቶም ድሕርቲ ኣብ ቀረባ እዋን ካብ ፕሬዝደንት ክልል ኦሮሚያ ሽመልስ አብዲሳ ሓዊሱ ሰላማዊ ፍታሕ ክወሃብ ዝቐረበ ጻውዒት ስዒቡ መልሲ ክህቡ ሓቲቶም እቲ ቀዳማይ ሚኒስትር ነቶም ዓመጽቲ ወይ ከዓ ስሙር ሓይሊ ኣይኮኑን ክኸሱ ከሎ ቅድሚ ሕጂ ዝነበሩ መርገጺ ዝደግም እኳ እንተመሰለ ኣብ ዝቐረበ እዋን ኣብ ክልላዊ መንግስቲ ኦሮሚያ ዝቐረበ ጻውዒት ሰላም ብደረጃ ሰልፊ ምስ ምቋም ኮሚቴ ከም ዝተወሰነ ተኣሚኑ እቲ ጻውዒት መቐጸልታ ናይዚ እዩ ዝበለ ንሱ ኣብ ዝሓለፈ ልዕሊ 10 ዙርያታት ዝርብ ተኻይዱን ኢሉ ከም ኣገላልጹ ምስ ዕጡቓት ጉጅለታት ከማንትን ኣገውን ቤንሻንጉል ጉሙዝን ጋምቤላን ምትእሳር ከም ዘስዓበ ኣገባባት ብምዝራብ ጉንጽታት ንምፍታሕ ዝዓለመን እዩ ቀዳማይ ሚኒስትር መንግስቲ ብሰላማዊ ኣገባብ ዘተን ንምፍታሕ ቆሪጹ ተላዒሉ ከም ዘሎ ቃላት እዩ በተመሳሳሊ ሓይልታት ጸጥታ ሰላም ንምውሓዝ ተወሳኺ ክሳራ ህይወት ንምክልኻል ድልዋት ምዃኖም ገሊጹ ቀዳማይ ሚኒስትር ኣባል ባይቶ ክርስቲያን ታደለ ካብ ስልጣኑን ንምልቃቅ ኣብ ግምት ከእቱ የብሉን ዝብል ሕቶ ድሕሪት ክደፍእ እንከሎም ነቲ ባይቶ ብሓባር ክጭድር ገይርዎ እዩ ዋላ እኳ እቲ ሕቶ ምውፃእ ስልጣን ኣዝዩ ጽቡቕ ሕቶ እዩ እንተበለ መንግስቲ ፈጻሚ ስራሕ ጥራይ ስለ ዘይኮነ ስልጣን እንተገዲፍና ብሓባር ይሓይሽ ኢሉ ቀዳማይ ሚኒስትር ኣብይ ሓላፍነት ብሓባር እንተንወስድ ጽቡቕ ይመስለኒ ብምባል ኣነ ጥራሕ ምንጭን ወናንን ኩሉ ጸገማት ክኸውን ኣይክእን ኢሉ ኣብቲ ሃገር ሰፊሕ ሕጽረት ሰላምን ጸጥታን ዝምልከት ሕቶ መልሲ ዝሃቡ ቀዳማይ ሚኒስትር ካብ ቅድሚ 6 ወርሒ ዝነበረ ዝሓሸ ኩነታት ከም ዘሎን ሓደ ስጉምትን ቅድሚት ከም ዝተዓወተን የረጋግጽ ኢሉ ይኹን እምበር ሙሉእ ሰላም ንምርካብ ብዙሕ እዩ ዝተርፎ ክብል ገሊጹ ጀርመን ዩክሬን ክትጽበን ዝጸንሐ ዘመናውያን ታንክታት ሊዮፓርድ ሊኻ ሓገዝ ኣጽዋር እንተዘይቀሪቡለይ ጸረ መጥቃዕቲ ኣይጅምርን ክብል ዝጸንሐ ፕሬዝደንት ዩክሬን ዘለንስኪ ካብ ጀርመን ታንክታት ከም ዝተላኸሉ ተፈሊጡ ሚኒስትር ምክልኻል ጀርመን ፈለማይ ጽዕነት ታንክታት ሊዮፓርድ 2 ካብ ጀርመን ናብ ዩክሬን ከም ዝተላኸ ሓቢሩሎም ንገለ ኣባላት ሰራዊት ዩክሬን ብዛዕባ ኣጠቓቕመን ስልጠና ምስተዋህበ እየን እተን 18 ምዕቡላት ታንክታት ውግእ ተላኢኸን ዘለዋ ሚኒስትር ምክልኻል ጀርመን ቦሪስ ፒስቶሪየስ እተን ታንክታት ኣብ ግንባር ኩናት ወሳኒ ኣበርክቶ ክገብራ ከም ዝኽእላ ርግጸኛ ምዃኑ ገሊጹ ካብ ዓባይ ብሪጣንያ ዝተወፈያ ቻሌንጀር 2 ዝተባህላ ታንክታት እውን ናብቲ ሃገር ከም ዝበጽሓ ካብ ዩክሬን ዝተረኸቡ ጸብጻባት የመላኽቱ ዩክሬን ወራር ሩስያ ንምካት ዝሕግዛ ተወሰኽቲ ዘመናዊ ተሽከርከርቲ ውግን ኣጽዋርን ክልገሰላ ንኣዋርሕ ክትምህጸን ጸኒሓ እያ መንግስቲ ዩክሬን እተን ሊዮፓርድ 2 ዝዓይነትን ታንክታት ጀርመን ብዛዕባ ምእታው ዛጌት ዝብሎ ነገር የልቦን መምጻናይተን ፈላሞት ስርሒት ዓባይ ብሪጣንያ ዝኾና ቻሌንጀር 2 ታንክታት ግን ኣረጋጊጹሎም ካብተን በሃገራት ኔቶ ዝፈርያ ቀንዲ ታንክታት ውግእ ተባሂለን ዝግለጻ ኣስታት 2000 ሊዮፓርድ 2 ብሰፊሕ ኣብ ሃገራት ኤውሮፓ ኣብ ኣገልግሎት ይርከባ ዋላ እኳ ጀርመን ኣብ መጀመርታ ንሳ ክትልእኽ ወይ እውን ካልኦት ሃገራት ነተን ታንክታት ከይልእኻ ፈቃደኛ እንተዘይነበረት ኣብ ጥሪ ግን ናብ ዩክሬን ከተቕርበን ከም ዝተሰማምዐት ይግለጽ ብመሰረት ሕጊ ጀርመን ታንክታት ሊዮፓርድ 2 ብዝኾነት ትኹን ሃገር ዳግማይ ናብ ወጻኢ ብመሸጣ ወይ ሓገዝ ከቕርባ እንተኾይነን ፈቃደት ሃገር ክረኽባ ይግደዳ ሚኒስትር ምክልኻል ጀርመን ቦሪስ ፒስቶሪየስ እተን ታንክታት ከምቲ ቃል ዝኣተወ ኣብ ግዚኡ ናብ ኢድ ዩክሬናውያን መሻርክትና ኣቴና ኣለዋ ኢሉ ሰራዊት ጀርመን ኣብ ዝሓለፉ ሰሙናት ንኣባላት ኣህዱ ታንክታት ዩክሬን ብዛዕባ ኣጠቓቕማ እቲ ምዕቡል ሊዮፓርድ 2 ከሰልጥኖም ጸኒሑሎም እዘን ዓይነታት ታንክ ብፍላይ ምስታ ብሩስያ ትውነን ቀንዲ ታንክ ውግእ ቲ9 ብዛ ዓይነታት ታንክ ንኽወዳደራ ዝተዳለዋ ኮይነን ካብተን ኣብ መብዛሕትአን ሃገራት ኤውሮፓ ዘለዋ ታንክታት ድማ ንኣጠቓቕማ ዘይጸግማን ብዙሕ ነዳዲ ዘይውዳን ተባሂለን ይግለጻ ጀርመን ብዘይካተን ሊዮፓርድ 2 ታንክታት ነተን ዝወድቃ ናብ ኣጸጋሚ ኩነታት ዝኣትዋን ታንክታት ዘልዕላ ዘመናውያን ተሽከርከርቲ ከምኡውን 40 መካይን ኣጋር ሰራዊት ሰዲዳላ እዚ ከምዚ ኢሉ እንከሎ ካብ ዓባይ ብሪጣንያ ዝመጻ ታንክታት ቻሌንጀር 2 ድሮ ኣብ ዩክሬን ከም ዘለዋ ወሃቢት ቃል ሚኒስትር ምክልኻል ሃገር ኢሪና ዞሎታር ንማዕከን ዜና ኤኤፍፒ ኣፍሊጣ ሚኒስትር ምክልኻል ኦሌክስ ሬስኮቮንቺ ንቻሌንጀር 2 ጎኒ ንጎኒ ምስተን ኣብ ካልኦት ሃገራት ምዕራባውያን ዝተሰርሐም ወታደራዊ ተሽከርከርቲ ዘርኢ ስእሊ ኣብ ፌስቡክ ምጥቃዕ ነታ ስራሕቲ ብሪጣንያ ዝኾነ ታንክ ውጽኢት ወታደራዊ ስነ ጥበብ ክብል ገሊጽዋ ሚኒስትር ምክልኻል ዓባይ ብሪጣንያ ኣብዚ ጉዳይ ርእይቶ ከብ ፈቃደኛ ኣይኮነን ኣቐዲሙ ግን ኣብ ብሪጣንያ ዝሰልጠኑ ኣባላት ኣህዱ ታንክ ዩክሬን ልምዶም ብሙዳእ ናብ ዓዶም ከም ዝተመለሱ ኣረጋጊጹ ነይሩ
ኣሜሪካ በቤት ትምህርቲ ብዝተገበረ ተኹሲ 6 ሰባት ተቐቲሎም ኣብ ኣሜሪካ ከተማ ናሽቪል ተነሲ ኣብ ዝርከብ ቤት ትምህርቲ ብሓደ ተማሃራይ ነበር ብዝተፈጸመ ተኹሲ 6 ሰባት 3 ህጻናትን 3 ሰራሕተኛታትን ሞይቶም 3 ካብቶም ግዳያት 9 ዓመት ዝዕድሚዮም ህጻናት ተማሃሮ ቤት ትምህርቲ ኮቨናንት ኮይኖም ኤቬሊን ዲክልሃኒ ሃሊስ ክሩግሲን ዊሊያም ሂኪኒን ከም ዝበሃሉ ፖሊስ ገሊጾም እቶም ዓበይቲ ግዳያት ድማ ጓል 61 ዓመት ሲንቲያ ፒክ ጓል 60 ዓመት ካትሪን ኩንስን ወዲ 61 ዓመት ማይክ ሂልን ከም ዝኹን ተገሊጹሎም እቲ ናይ ብሕቲ ክርስቲያናዊ ቤት ትምህርቲ ኣሳት 200 ተማሃሮ ዘለዎ ኮይኑ ካብ 3 ዓመት ክሳብ ከባቢ 12 ዓመት ዝዕድሚዮም ተማሃሮ ይምህር እዩ ሚስ ፒክ ኣብታ መዓልቲ ኣብቲ ቤት ትምህርቲ ትሰርሕ ተካይት መምህር እያ ነይራ ሚስተር ሂል ስራሕ ፅሬት ዘካይድ ክኸውን ከሎ ሚስ ኩንስ ድማ ኣብ መርበብ ሓበሬታ ኮቨናንት ሓላፊ ቤት ትምህርቲ ነይራ ፖሊስ ከም ዝሓበሩ ጥርጥር ወዲ 28 ዓመት ኤድሪ ሄል ኮይኑ ህልውጥ ጾታ ምዃኑ ኣፍሊጡ ሄል ፍርቂ ኣውቶማቲክ ሽጉጥ ሓዊሱ 3 ጠበንጃታት ተዓጢቑ ዝነበረ ክኸውን ከሎ ብፖሊስ በጥይት እዩ ተቐቲሉ እቲ ጥርጥር ብሆንዳ መኪና ናብቲ ቤት ትምህርቲ ብምኻድ ናብ ሓደ ካብቲ ኩሉ ተዓፂዩ ዝነበረ ማዕጾ ናይቲ ቤት ትምህርቲ ብምትኳስ ኣትዩ ኣብቲ ናይ ሲሲቲቪ ቪድዮ ሄል መከላኸሊ ቬስት ዝመስል ተኸዲኑን ኣብ ሓደ ኢዱ ጠበንጃ ሒዙን ከምኡውን ካልኣይ ጠበንጃውን ኣብ ጸጋማይ መንክቡ ሳቂሉ ነይሩ ሄል ናብ ካልኣይ ደርቢ ናይቲ ህንጻ ቅድሚ ምግዋዓዙ ኣብ ታሕተዋይ ደርቢ ብምትኳስ መካይን ፖሊስ ኣብ ዝምጻሉ ዝነበረ እዋን ሄል ካብ ካልኣይ ደርቢ ከም ዝተተኮሰሎም ፖሊስ ገሊጹ ፖሊስ ብቁልጡፍ ናብቲ ህንጻ ብምእታው ነቲ ጥርጡር ሰዓት 10:27 በጥይት ሃሪሞሞ እቲ መጥቃዕቲ ኣሜሪካ ኣብ 2023 መበል 129 ጅምላዊ ተኹሲ ከም ዝኾነ ንመኽሰብ ዘይሰርሐት ትካል ጋን ቫይለንስ ኣርካይቭ ይሕብር بمسارة Education Week أبز عامة أو أمريكا كسب مودات هذا حلف سمون 12 أبابيات تمرت استفدتمو تخصي موت وموجوداتي عاسي إبوميوم أبدو أمريكان مكسيكون باستلع على بارع ل3 سبات مويتهم أبدو أمريكان مكسيكون أبزركب مأكل سدتنيات السيودة جوارز قتالي بارع حوي ب10 ساعات زقمت سبات كم زقتلت سبات حبيرهم اتبارع أبزتلع على اللوان أستات 7 سبات أبوشتي اتبهراو تكال سدتنيات مكسيكو زم حدر مأكل كم زنبرو يقمتهم مأكل زينا وشت عدي بوعدو لعلي 3 سبات بسنك بارع حوي كم زموتو يقلسام بزابات فتسا مكساب حجو وقعو مقلت سكوان تزيهالوه معكنا زينا AFP جن ريبورترو كابتي مسالتي وصاي رسالات تسريعهم كم زراي حبيرهم ات مسالتي ابطغات نمكسيكون امريكان زرخب دلدل ستانتول لردو يركب ጠንቅናይ ተባረ አንታይ ክኾን ከም ዝኽእል ወግዓዊ መግለጽ እኳ እንተዘይሃለዎ ጋዜጣታት ግን እቲ ከባቢ ቅድሚት ተባረ አውሽተ ማከል ምዝንባዕ ከም ዝነበረ ጸብጺበን ሮይተርስ ዘውጽኡ ስእለታት በመሸፈን ዝተጠቕለሉ ብርክት ዝበሉ ሬሳሳት ካብቲ ህንጻ ወጻኢ ተሰሪዖም የርእዩ ብዙሓት ካብቶም ግዳያት ናብ ኣሜሪካ ክሰግሩ ዝፍትኑ ቬንዙዌላውያን ምዃኖም ይግመት ሲዩዳድ ጁዋረዝ ካብ ኤል ፓሶ ቴክሳስ ስግር ሩባ ሪዮ ግራንድ እትርከብ ከተማ ሜክሲኮ ኮይና ዝሓለፈ ሰሙናት ዋሕዚ ሰባት ኣንጊዳያም ብዙሓት ስደተኛታት ዶባት ክሰግሩ ዝፍትኑ ስደተኛታት ብቁልጡፍ ናይ ምስጓግ ስልጣን ዝህብ ፖሊስ መንግስት ኣሜሪካ ከብቅዕ ተጽቢት ምግባር ናብ ደቡባዊ ኣሜሪካ ክኸዱ ጸኒሖም እዮም ተላባዒ ሕማም ንምክልኻል ንውልቀ ሰባት ናብ ኣሜሪካ ከይኣቱ ዝኽልክል ሕጊ ንመጀመርያ ግዜ ካብ ምጅማር ለበዳ ኮቪድ ተግባራዊ ኮይኑ እዩ መምሕዳር ባይደን እቲ ኣብ ዘመነ ትራምፕ ዝነበረ ፖሊሲ ከብቅዕ ምዃኑ ኣፍሊጡ እዩ ንሕጂ ግን ይቕጽል ኣሎ ፓርላማ ኡጋንዳ ሓደ ዓይነት ጾታ ዘለዎ መጻምርቲ ብሞት ክቕጽዑ እማመ ኣቕሪቡ ፓርላማ ኡጋንዳ ሓደ ዓይነት ጾታ ዘለዎ መጻምርቲ ብሞት ክቕጽዑ ዝብል እማመ ከም ዘቕረበ መረበባት ዜና ሓቢረን ፓርላማ ኡጋንዳ አንጻር ሓደ ዓይነት ጾታ ዘለዎ መጻምርቲ ዝሓለፈ ሰሙን ኣብ ዝሕለፎ ተርር ውሳኔው ናይ ዝበዝሑ ኣባላት ደገፉ ብምርካብ ናይ ሞት መቕጻዕቲ ክብይነሎም ኣሚሙ 389 ኣባላት ፓርላማ ኡጋንዳ ነዚ ምስ ባህልን እምነትን ስርዓትን ሕግን ኣነባብራ ወዲ ሰብ ዝጻረር ገበን ዝብሉ ምጽማድ ሓደ ዓይነት ጾታ ንዝፈጸመ ሰብ ብሞት ወይ ድማ ብናይ ሕልፈት ማእሰርቲ ክቕጻዕ ንዝቐረበ እማመ ደገፉም ሂቦም በአንጻር እዚ እማመ ዘይቅዋምን ጾታ ዘተኮረ ጎነጽ ኣብ لدك سبب ፍጻም ዝዕድሙ ብዝብል ክልተ ኣባላት ፓርላማ ተቃውሞም ኣስሚዖም ኡጋንዳ ብልዕሊ ሓደ ዓይነት ዘለዎም መጻምርቲ ዝሕለፈቶ ጽኑዕ ውሳኔታት ብኣሜሪካን ካልኦት መሻርክታን ተቃውሞ ስለ ዝገጠማያ እንደገና ባይቶ ነዚ እማመ ዘቕርብ ዘሎም
ببايتو تاغر قريب زلو امامه ناي موت مقصعتي حدا ون خصدق حدا ድማ نخنصق ابز حصر غزينا بلعلواي فصامينا بزخونه بريزيدنت تاغر كقربيو زي خبركم تخاتلتي بين تي في نلو مزبلنا يوم سنادونا ابز ودينا لنا مسانا سلت صنحكم بلبنا مسجن ببزلخمو سلام